كبران تخطاتلتي فروز نيوز نيتورك لو مزحسكو زعبا نتخطكتاتلو صنعهم مثل لايك شير سبسكرايب ناغبركم زي ميديا امارات ميديا حزب تግራይ نخون زخالكم كله تغبرنا تلابخو مكتتالكم اند سلام كبران تخطاتلتي فروز نيوز نيتورك زي ميديا زي امارات ميديا حزب تግራይ كوينو خاص لايك شير سبسكرايب ناغبركم ابزح كبصح كتغبرنا تلابخو لو محيز مصاحو زعبا ጉዳይ መግለጺ ማእከላይ ኮሚቴ ህወሓት ዝምልከትዩ ነቲ መግለጺ እናንበብኩ ዝተወሰኑ መልከታታተይውን ኣብ ማእከል ናሓወስኩ የከጽል ሰሙዳታ ሓቢርኩም ክትጽንሕልና ተላበኹ ንምክትታልኩም ኣቀዲ መስገን መግለጺ ማእከላይ ኮሚቴ ህዝባዊ ወያነ ሓርነት ትግራይ ማእከላይ ኮሚቴ ህዝባዊ ወያነ ሓርነት ትግራይ ህወሓት ካብ 29 መጋቢት ክሳብ 3 ሚያዝያ 2017 ዓ.ም ኣብ ዘካየደ ስሩዕ ኣኼባ ኣፈጻጽማ መደባት ሕሉፍ 6 ተዋርሕን تلمقصال شدش توارحن جمجيمو زستغنطون أكبابينا زلو العل قلحتان تنكاد زحتت زوباوي معبانا جيوبوليتيكا وخنطاتن نتقراي بزهلو صلوا بمجمجام عم فتغميتو أخيبو بعاوت زازي منو حزب تقراي بسنكي قبل عليو زتفسم جونوسايدا وخينات زوزحو خلو مدايا وقودات كياكل حرم في الرمس من بريتوريا ونت قودات بخال ملكع زغزل كابس من بريتوريا زوزن نحق منقستا وسرعات زفرزن بوشتن بدقن زتوادد حادنة حزب تግራይ ናይ ምብታን ምንቅስቃስ እናተገበረ ጸኒሕዩ ኮይኑ ግና ብሳላ ዝተዋደደ ቃልሲ ኩሎም ስትራቴጂካዊ ዓቅምታት ትግራይ እቶም ሸርሕታት ክፈሽሉ ጀሚሮም ኣለው ዝተዋደደ ቃልሲ ኩሎም ስትራቴጂካዊ ዓቅምታት ትግራይ ዝብል ብጣዕሚ መሕፈሪ ይመስለኒ ምክንያቱም ህወሓት ኣብ ታሪኻውን ከም ትገብሮ ስትራቴጂካዊ ሓይሊ ናይ መሓዝን ሒዛ ናይ ምዝላቅን ዓቅሚ የብላ ኣለውን ትብሎም ኩሎም ስትራቴጂካዊ ዓቅምታት እናንጠብጠበት ዝመጸት ካብ ዓለም ለኻዊ ስትራቴጂካዊ መሓዙታውን ዝተነጸለት ዝተገምገመት ንበይና ገዛ ዓጽያት ዝተዘላው ድንበር ካልእ ስትራቴጂካዊ ሓይሊ ክህልዋ ይኽእል ናባሽ ግን ኩሎም ስትራቴጂካዊ ሓይልታትና ክትብል ከላ ንኣባላት ማእከላይ ኮሚቴ ሓዊሱ ካብ ኮርን ላዕሊ ዝበሃሉ ኣዘስቲ ሓይልታት ምክልኻል ትግራይ ክኾኑ እዮም ዝኽእሉ ዝብል እምነት ይዘለኒ ዝኾነ ኮይኑ ግን ኩሎም ስትራቴጂካዊ ዓቅምታትና خبها الكلو ياو كم قلدي تقولخا ألخون مالت زاتو أجلالصا مسيل يو زسمعني خوينو جنا بس هلا زتوادد قالس كلهم استراتيجيكاو عقمتات تግራይ እቶም ሸርሕታት ክፈሽሉ ጀሚሮም ኣለው ስለዝኾነ በመሰረት ስምምዕ ፕሪቶሪያ ህወሓት ህዝብ ትግራይን ሓይልታት ጸጥታ ትግራይን ብዝኣመንሉ መንገዲ ምስ መንግስቲ ኢትዮጵያ በመረዳዳ ኣመራርሓ ጊዜያዊ ምምሕዳር ትግራይ ምትዕርራይ ተጀሚሩሎ ያው ንህወሓት ያው ምትዕርራይ ጊዜያዊ ምምሕዳር ትግራይ ምትዕርራይ ተጀሚሩሎ ይዝብል ኣብ ላዕሊ ኣኼባና በዓወት ዛዚምና ኣለና እናበለቱን ከም ዝገለጸተ መግለጺኣ ንህወሓት ዓወት ቶም ብጣዕሚ ስልታዊ ረብሓታት ብሄራዊ ረብሓታት ህዝብ ትግራይ ከረጋግጹ ዝኽእሉ ከም ግዝኣታዊ ሓድነት ምርግጋጽ ህወሓት ካብ ምትዕርራይ ኣመራርሓ ጊዜያዊ መንግስቲ ትግራይ ንላዕሊ እትሰርዖ ሽቶ ይኹን ዓወት ከም ዘየለ ዘመላኽት ነገር እዩ ምክንያቱም ንኣስታት ክልተ ዓመት ብዘይ ምንም ውጽኢታዊ ስራሕ ህዝብ ትግራይ ኣብ ዝተፈላልዩ ካብ እዋን ጽንተታዊ ኩናት ዝነበረ ጊዜ ብዘይ ኣብ ሽግራት ካብኡ ብዝደለለ ድማ ተመዛበልቲ ወገናትና ኣብ ሕማም ኣብ ሞት ኣብ ጭቃ ኣብ ለመና ጥሒሎም ህይወት ኣብ ትግራይ ሲኦል ኮይናቶም ኣብ ዘላትሉ እዋን ኣመራርሓ ጊዜያዊ ምምሕዳር ትግራይ ካብ ምትዕርራይ ዝዛየደ ሽቶ ዘቕመጠት ኮይና እዩ ዝስምዓኒ በዚ መሰረት ብውድብና ህዝባዊ ወያነ ሓርነት ትግራይ ፕሬዚደንት ጊዜያዊ ምምሕዳር ኮይኑ ንኸመርሕ ዝተወከለ ሌተናንት ጀነራል ታደሰ ወረደ መደራድርትና መንግስቲ ኢትዮጵያውን ተስማዕምዒሉ ስርሑ ብዕሊ ጀሚሩሎ ስለዚ ዝባኸነ ግዜ ካሂስና ኣብ ኢድወረት ዝሳቀዘሎ ህዝብና ሓራ ንምውፃእ ግዝኣታዊ ሓድነትና ንምውሓስን ዝተመዛበለን ዝተሰደደን ህዝብና ድሕንነቱ ተሓልዩ ናብ መረበቱ ንምምላስ ሕውየትን ዳግመ ህንፀትን ንምርግጋጽ ሰላም ጸጥታን ሰናይ ምምሕዳር ንምንጋስ ዝበለጸ ዕድል ይፈጥር ከም ዘሎ ህወሓት ይኣምን ይብል እንተኾነ ግን ህወሓት ልዕሊ 2 ዓመት ካብ ዘረባ ዝዘለለ ምንም ስራሕ ከይተሰርሐ ሓንሺስካ ሕዚ ኣብ ሓደ ዓመት ኣዝዮም ኣገደስቲ ዓወታት ከም ግዝኣታዊ ሓድነት ምውሓስ ዝበሉ ከመዝግብየ ምባሉ ዘገርም እዩ ኣብ ትረኽብ ስልጣን ጀነራል ታደሰ ወረደ ፈሪሙ ዝተቀበለ
ዝነበረን ዕማማት ድማ ምምላስ ግዝኣታዊ ሓድነት ትግራይ ዝብል ወላ ኣይነበረን መንግስቲ ኣሜሪካ እንተኾነ ብኤምባሲ ኣሜሪካዊ ኢትዮጵያ ቢሉ ኣብ ዝሃቦ መግለጺ ጊዜያዊ ምምሕዳር ትግራይ ዝፈረመን ብእዋኑ ክፍጽም ትጽቢት ይገብር እዩ ዝበለ እምበር ግቡእ መንግስቲ ፌደራል ኣይገለጸን እምበኣርከስ ነዚ ከምዚ ዝበለ ሸኸምን ስግኣትን ተሸሚሙ እዩ ሕወሓት ኣብ መግለጺኡ ዝበለጸ ዕድል ይፍጠር ከም ዘሎ ሕወሓት ይኣምን ዝብል ዘሎ መግለጺ ሕወሓት እንትቕጽል ካብዚ ብምብጋስ እዞም መሰረታዊ ሕቶታት ህዝብና ንምዕዋት ውድብና መላእ ኣመራርሑን ኣባላቱን ህዝብና ኣላዓኢሉ ወዲቡን ተልእኾታት ጊዜያዊ ምምሕዳር ንምዕዋት ግቡእ ንምፍጻም ከም ዝረባረብ እናረጋገጸ በዘጋጣሚ ዝምልከቱ ኩሉ ግቡእ ንኽዋጻእ ጻውዒት የቕርብ ምኽባር ልዕልነት ሕጊ ናብ ሕቶ ዘይኣቱ ኮይኑ ህዝቢ ትግራይ ንኩሉ ዓይነት ፖለቲካዊ ኣረኣእያታት ብማዕረ ዘተኣናግድ ህዝቢ ከም ዝኾነ ዝፍለጥ እዩ ስለዝኾነ ብምኽንያት ዝተፈጠረ ፖለቲካዊ ፈላላይ ካብ ትግራይ ወፂኻ ምኻድ ይኹን ካብ ሰላማዊ ፖለቲካዊ ቃልሲ ወፃእ ካሊእ መንገዲ ምንዳይ ንህዝቢ ትግራይ ዘይምጥን ተግባር ምዃኑ ብምርዳእ ካብ ሰላማዊ ፖለቲካዊ ቃልሲ ወፃእ ካሊእ መንገዲ ምንዳይ ንህዝቢ ትግራይ ዘይምጥን ተግባር ምዃኑ እንተኾነ ግን ብጌታቸው ረዳ ዝምራሕ ጊዜያዊ ምምሕዳር ትግራይ ንምፍራስ ሓይሊ ተጠቒምካ ሓተማት ኣብያተ ጽሕፈት ወረዳታት ይኹን ቀበሌታት እናለቐምካ ይወዓል ከም ዝነበረ ናይ ቀረባ ግዜ ተዘክሮ እዩ ብምርዳእ ሕወሓት ብሄራዊ ረብሓታት ህዝብና ኣብ ዝምልከቱ ጉዳያት ሓበራዊ ምርድዳእ ንምፍጣር ምስ ኩሎም ኣካላት ተቀራሪቡ ንምስራሕ ቁርብ ምዃኑ እናረጋገጸ ብዝተፈላለዩ ምኽንያታት ዝተንጠባጠቡ ዓቕምታት ብምትእኽኻብ ሰላማዊ ፖለቲካዊ ቃልሲ ተጠናቒሩ ክቕጽል እዩ ይብል እቲ መግለጺ ሕወሓት ካብ ዝገርም ኣብ ታሪካ ምስ ካልኦት ሓይልታት ማለት እውን ምስ ዘይተጋሩ ዳ እምበር ምስ ዝተፈለየ ሓሳብ ዝሓዙ ደቂ ትግራይ ሰላማዊ ቃልሲ ሕሪኣ ኮይነ ይፈልጥን ደቂ ትግራይ ልክዕ ከም ካልኦት ህዝብታት ኢትዮጵያ ዝተፈለየ ሓሳብ ምስጓም ሕገ መንግስታዊ መሰልና እይሎም ናብ ዓውዲ ፖለቲካ እንተኣትዩ ኳኺቶ ክርዳድ ባንዳን ካልኦት መሰከፍቲ ታርጋታትን እናለጠፈት ህዝቢ ክጽየፎምን ካብ ከባቢያዊ ቁጠባውን ማሕበረሰባውን መስተጋብራት ክግለሉን ክእለዩን እትገብር ኣደሞተራ ውድብ እያ ብተወሳኺ ሕወሓት ኣብ መግለጺኣ ከይተሰከፈት ብሄራዊ ረብሓታት ህዝብና ኣብ ዝምልከቱ ጉዳያት ሓበራዊ ምርድዳእ ንምፍጣር ምስ ኩሎም ኣካላት ተቀራሪቡ ንምስራሕ ቁርብ ምዃኑ እናረጋገጸ ብዝተፈላለዩ ምኽንያታት ዝተንጠባጠቡ ዓቕምታት ብምትእኽኻብ ሰላማዊ ፖለቲካዊ ቃልሲ ኣጠናኺሩ ክቕጽል እዩ ይብል ብሄራዊ ረብሓ ሓንቲ ተጋሩ ማለት ብሄራዊ ረብሓ ሓንቲ ሃገር ማለት ናሽናል ኢንትረስት ማለት ኮይኑ ንስልታዊ ሽቶን ፖሊሲያን ተግባራታን ንምፍጻም ቀዳምነት እትህቦም መትከላትን ዝሕቁፍ እዩ ከም ኣብነት ንምቕራብ ሓደ ድሕንነትን ሓይሊ ምክልኻልን ክልተ ቁጠባዊ ዕብየት ሰለስተ ጽልዋ ባህሊ ኣርባዕተ ሓለዋ ከባቢ ሓሙሽተ ዲፕሎማስያዊ ዝምድና ዝብሉ ቀንዲ ነጥብታት ዝሓቆፈ እዩ ብሄራዊ ረብሓ ዝበሃል እምበኣርከስ ድሕንነትን ሓይሊ ምክልኻልን ብመልክዕ ዲዲኣር ናብ ሓደጋ ብዝኣተወሉ ቁጠባዊ ዕብየት ባይታ ኣብዚ ዘበጠሉ ባህሊ ትግራይ ኣይኮነን ብብርኪ ሃገርን ዓለምን ጽልዋ ክፈጥር ብዘኽእል መንገዲ ክዕቀብን ክላለን ኣብ ሕውየት ባህልን ሓድግን ተጋሩ ምስራሕ እውን ጋዶ ብዝኾነሉ ተፈጥራዊ ሃፍቲ ትግራይ የትረፍዶ ንመጻኢ ወለዶ ብዝረብሕ ተግባራት ክቃነ ብሓደገኛ ኬሚካላት ዝዓንን ዝጓሓለሉን ኣብ ዘለሉ እዋን ዲፕሎማስያዊ ዝምድናታት ትግራይ ልዕሊ ዝኾነ ይኹን እዋን ኣብ ዝተበጣጠሰሉ ግዜ ብሄራዊ ረብሓታት ህዝብና ኣብ ዝምልከቱ ጉዳያት ሓበራዊ ምርድዳእ ንምፍጣር ምስ ኩሎም ኣካላት ተቀራሪበ ክሰርሕ ቅርብቲ ትብል ዘላ ሕወሓት ያው ኣለኹ ከምል ሓሊፉ ካሊእ ከም ዘይከውን ያው ግልጺ ዝኾነ ነገር እዩ ንምባል ብተወሳኺ እቲ መግለጺ ዝተንጠባጠቡ ዓቕምታት ክእክብየ ክብል ቀይዕዱላግ ዘይፍለጥ መስሓቅ ሸራፋት ዝኾነ ዛዕባ ሸንዲልዎ ሕወሓት ኣብ ታሪኻ ከይበዝሐት ካፈል ከይሰሰነት እትጎድል ከይሓጠረት እትዓብር ንናታና ኣይሳ ካሊእ እተድንቕ ውድብ እምበር ዘንጠብጠበቶ ዓቕሚ ዝኣረየትሉ ታሪኽ ኣይብላን ዓቕምታታ ናይ ምእካብን ምጥቃምን ልምድን ተዝህልዋ ካብ 40 ማእኸላይ ኮሚቴኣ ናይ 40 ሚዛን ዝሓዘ ጌታቸው ረዳ ኣይመንጠበትን ከምዚ እናበለት መግለጺ ተወስኽ ከሎ ኣብ ዝሓለፉ 2 ዓመታት ጊዜያዊ ምምሕዳር ትግራይ ኣብ ህዝባዊ ኮንፈረንስ ዝተዋሃብዎ ተልእኾታት ብግቡእ ክፍጽም ብዘይምኽኣሉ ህዝብና ነተወሳኺ ስቃይን ሓሳር መከራን ዘሳጥሐ ውሱፍ ስራሕቲ ከም ዘለና ዝፍለጥ እዩ ስለዝኾነ ስቃይ ህዝብና ንኽሓጽር ኣብ ዘለና ውሱን ግዜ ተረባሪብና ሕሉፍ ድኽመታት ብዘከሓሕስ መልክዑ መደባትና ክንዓመም ከም ዝግባአን ኩሉ ዓይነት ርብርብ ክግበር ከም ዘለዎን ማእኸላይ ኮሚቴ ሕወሓት ወሲኑሎ ነዝረዚን ውራይ ንምዕዋት ጊዜያዊ ምምሕዳር ትግራይ ዝተማልአ ቁመና ሓልይዎ ሓላፍነቱ ብግቡእ ንኽዋፅእን ዕማማቱ ንኽፍጽምን ብዘኽእል መንገዲ ኩሉ ኣመራርሓና
أبالنا أوشت عدن وزان زنبر هزبنا زخال كل خجبر نزوع إذا خمزي اللو خينو حوحت حزون زتمال أمت إنمان سلامن ترجاجيسو نابناي لمعاتن هنسات ديمقراطية وسرعات سرحت مسججار زكال مسرح سلام بريتوريا بزكبة أنت تتجبر مخانو بزونعي عمن أبز حزوان مسمن قست إثيوبيا زت أساسرنا بحتى وجمد سممع بريتوريا سلزقنا اتسممع لما تجبر تقراري كان تأمامين كان مسرح كم زدلي يعمن حوحت كم متن فرامن تدرادال بتسممع مسرت زلاق سلام نمرققات أبز جبر زعري كاوز دلو كلون مفصام حزون دلو مخانو يرقاقز من قست إثيوبيا سممع بريتوريا النات حسن نهزب تقراي الناقوانين أبلي عليو تفصم تزخون أواجات دنبتاتن ممرحتاتن بين زوز سنة اللخونتات بصفحات الناتر يمزعلو زكايدا تمحيشون سممع بريتوريا تخبيرون كلتين فرمت أكالات ببوليتيكا وزتن مردد أن حبابنا خنسرح كم زقبا ما أخلا كوميتي حوحدي أمن كموترو زلو قربنتون يجلز بفلاي أبتحت ورر تزلو هزبنان لوألاونتنان حران موسان زي تمزابلن زي تسددن هزبنا نمربتو نمملاسن ناي قدامنت تواهيو سممع بريتوريا بأقواب نخفز منقستن هزبن إثيوبيا محبرسب عالمن كالقوت زملكتهم أكالاتن كبوخم نخطواتو نصوع سممع بريتوريا وشت أو سلامنا نموحاس زلو ولعثقده كم زلو خينو نزوباوي سلام من مرقق عنون عبي بركضو خمزلو كله زردو حقيو أبكبابنا بزتفلالي مخنياتات سمع بلو زلون نابقون سخو سدو زخولون متفنانات نازي زوبا بحفشا بقندو دمان تكراي زلوهم كل مداياوي سعبين مع خلاي كوميتي حوحات بزرزر قم كيمولو جينوسايد أو خينات تكراي زبصحو بسلا قنا كابزي حاويلون اتغلو لهم ملكو عقيرون نقصل أبزلولون وان زوم نخبابينا زهوخن سلامنا زدورقون من كسقاسات سعبينهم أزي خبيت سلازخونا بتنك أغخر رأيين بسلامة ومنقد مفتاح زدلس عليك جبر ما أخلا كوميتي حوحات يزخاخر أبزخونتات زواسو زلو حيلتات في اليوم بسلامة ومنقدن دبلوماسيا ومنقدن خفتحو كلهم زملكتهم أكالات أدلايز على نخجبر زنصوع كم حوحة هزب تقراين ون سلاما مرقق عن الزوان موحاس أبز كبر سعري الجامنا كم النواسع نرقاقز زخبركا أوشت عدن وزعن اتنبر حزبنا زخبركا أبتحت ورد حيالتات كوينكا اتساق أزلخا حزبنا زخبركم كامو جزاهم تمزابيكم تسددكم انزلهم وقناتنا أمرارحن أبالات حواحد حيالتات ستان تقراين سدراسوات تقادلت نبرات عمن منأسين تكنستون بزكايتكم وزي تحلل قلسم زرقهم وصنعاتن اتين نقول في حلافنات جيزيو من محدار تقراي تقوصات يرز انحقو جله بهراوي كحدتن كجلسن جيزيو من محدار تقراي بنوركم معرارن تطح بايتا فتيركم اللخم زلكم كل عينة سقمات تسألكم قدامنتكو هوا أبزقبا أجندة عشيكم نزكايتكم وقال سحوحات زلو خبري زلا عالم خالنا قلسة فبارعة حتوتات هزب تقراي نمملاس جيزيو من محدار تقراي أبزكايو دخل لما داي من قصقاس واحد تاريخا وقبو خمس في السم تكيمي الرقاقز زلا عالم وخبر المقوس النسو أثناء ما أخلاق كوميدي حواحد 4 ميازيا كل التشحن 10 تشوعاتنا مثمرد مغلا